أرستا زينا زحتال مريحنة تجراين بوجن منجست فيدرال ترئيس تبهاله زي مدقافن أب مملاس تمزابلتن محاصلة على ونة تجراين عبيت الوا كم زفت أرا تحبيرو بقيتاتشو ردا زمرح زنبرة جزاو من محدار تجراين نبايتا وريدو نخي يسرح استوادد عنك فاتي بصحو كم زنبرن زي أبزبن سلطان تعدس وردا كي يدقم سقات كم زلون تقليتو أبداً ديسات مالز جمرة من كل يوزي تفلت أحد جابار حوي كسب لومي أبقوزت أركم زي وعلى تحبيرو سلام تعنا هبلي كبرات تخطاتلتنا كاب تبي إسورك قوي نلومي زبلنا يوم زيناتات إنه جميرنا لنا نمكتالكم بخبرين دعدمكم مثل زيناتات ساعات حبيركم تسنح ناتنا الفلكة نبت فلما يزينك نحلف وعلى سلام بريتوريا كوينات دو نخبلن بزلاقنا الدما سلام كالرقاقتن زتفرم سممعنة والان تخونا مليو بزيم تقبارو حزوون سقاي هزبي يوسخلو زحتال مريحنة تقراين بوغن منجست فيدرال ترائيز تبهاله زي مدقافن أبا مملاس تمزابلتن محاصل علاونة تقراين عبيت الوا كم زفت أرا تحبيرو بريزيدنت هادس ورده أبهلو كونتات تقراين أفتات ما وعلى سلام بريتوريان أملكيتو بمكتل دايركتر بيرو حدقان قدم دلونة بروغرام لمعات ودب حورات منجستات مستر توربان صالح مزته مرحله أخو جلة لومي أبز كايدو زتن كايد تكبر زقوات زلو وعلى بريتوريا عملكيتو مبرهي هيبولو كما أبصاب بيت صحفة بريزيدنت جنرال تادسم أبا فتات ما وعلى سلام بريتوريا يخون زوريا من لاش وحسنا تجراي بزت أمام من بركنا من رجعات أما نقول تجراين فيدرال منجستن بوليتيكاوي للزب كايد جزيا من محدار تجراي دليت كم زلوا حبيرو بريزيدنت تادسة أبا مستنبات أجرمت كالن داقمنا بحبرة سب متنبارن زلو كفتت انت بره اتوم السنابتو زلو زاقيدنا بحبرة سبوم داقماي نقحوسو زحجز جنزب انبر متكال اقر جنزب كم زي رخبو قاليتو ناب كوينات داقماي ناتولو مخنيات يلن كم زبلا زقلت اتتصبصاب اتوم تمزابلتين من ملاسن كم ودما بورر تحيلتات تتحيز زلو جزاءات تقراي حران موصع مس فيدرال منجستي بغصالنت تقراريب كام سرح كم زدلي بريزيدنت تادسة وسيخو حبيرو بريزيدنت تادسة مرص بورد إثيوبيا بلعل ودب حوحات زهابو كاب بوليتيكا بارتنت نايم سراز بينن اتودب دما فرام وعلى سلام بريتوريا مس مخانو تزاميدو صقم نخيف الطر بقربا مس فيدرال منجستي ببوليتيكاو لزب نخفتح مسرح ادلاي كم زخونه حبيرو له بمكتل دايركتر بيرو حدقان قدم دلونتن بروغرام لمعات ودب حورات منجستات مستر تورهان صالح استمرحه جوجله الاخ بوغانو اب فصاصما وعلى سلام بريتوريا بفلاي دما اجرمت كال استسنابتو سراويت تግራይን حويت تግራይን محجاز زتفلالي بروجكتات بمحنصات كم سرحو قليصو كبل بيت صحفه بريزيدنت صبصيبو له ጉዳይ መምላስ ተመዛበልትን ግዛአታው ሓድነትን ፖለቲካው ትሕዝቶ ተዋሂብዎ መጻወት ሜዳ ፖለቲከኛታት ምዃኑ ንብዙሓት ፍልፍል ጓሂ ይኸውን ከም ዘሎ ተገሊጹ ድሕሪ ፕሪቶሪያ ብህጹጽን ውሕስን መንገዲ ናብ መረበቱ ክምለስ ዝግብኦ ዝነበረ ተመዛባላይ ህዝቢ ትግራይ ዛጊድ ብሞትን ስቃይን ይቕጽዕ ኣሎ መራሕቲ ሕወሓት ናይ ዝቁልፍ ጸገም ካብ መንግስቲ ፌደራል ይፍልፍል እንተብሎ መንግስቲ ፌደራል ድማ ንሕና ፍቃደኛታት ኢና ፍልፍል እቲ ጸገም أب والقاون جلّاون ربحوز تتأمده مريحنة حوحات ينابلن تخصص يدمت أبز قنيات ناب حمراز تقعز نبر بريزيدنت جزاو من محدار تقراي جيتاتشو ردا قعزو أفافنوت من ملاس تمزابلتي كم زخنا يزرب أبزل للو أبز حز ساعات مكتل بريزيدنت جزاو من محدار أمان إلى صفاد ما نبي بي سي أبزها بوقال تمزابلتي من ملاس تتأمروا على بريتوريا أنت فريسو كوينات كسعب مخانو أتنك يقول له تمزابلتي فلما مدحان ودبنا إنا نقدم يبلو زبل زربا بوليتيكانيات اتودب حاويسكا أب مريحنة إتهاجرن كل لنزلوا تمزابلاي جهو حزكا بوليتيكاو كسبين معزاز زقبر من كسغاس تقام تقراي زيادة كوساسة بيقبر زلو مخانو ببوزحات تبي إزرخبهم أكلات زئمن حقيو أبزو قدايزي قدم كبل قداماي منستر إتهاجر زبلوك قال تخطاتي لنا نملس تقراين بين ملكة بركاتا قداي تنستوال بمجمريا تفناقلو سووش مملس بين ملكة 100% ዝግጁ ነን እኛ 100% ነበር ነን ራያኩም ልሰናል ኣብ ጉዳይ ትግራይ ዝምልከት ሰፋሕቲ ዛዕባታት ተላዒሎም እዮም ኣብ ምምላስ ተመዛበልቲ መንግስቲ ኢትዮጵያ ናብ መረበቶም ንምምላስ 100% ድልዋት ኢና ቅድሚ ሕዝውን ድልዋት ኢና ራያ መሊስና ኢና ወልቃይትውን ከምኡ ልክዕ እዞም ዜጋታትና እዚኦም نمطقمي بوليتيكا زي خونس
ናብ መረበቶም ተትምለሱ ካብ ዝኾነ ኣካል ንላዕሊ ኢትዮጵያ ተትርፍ እያ ሓደ ግዜ ዘይኾነስ 10 ግዜ ኢና ትልማውፂና ኣብ ጉዳይ ትግራይ የተሓሳስበና እዩ ዘጨንቀና ዛዕባ ግን ዘመኑ ተቀይሩ እዩ ዘሎ ቅድሚ 4-5 ዓመት ዝነበረ ናይ ውግዕ ዓቕሚ ሕዚ የለን ምስ ቴክኖሎጂ ምን ንጽጻር ይከኣል እዩ ይፈላለውን እዩ ብዝተኻለ መጠን ብልዑል ጥንቃቐ ውግዕ ተትነቕሪ ይሓይሽ ንምንታይ ከም እትፈልጥዎ ቅድሚ ሕዚ ዝነበረ ኩናት ኣሽዑውን ተዛሪበ እየ ካብ ኩናት ትግራይ ናይ ትግራይ እኖታት መናእሰይን ብላዕሊ ዝተጎድአ የለን እቶም ዘቕትሉ ኣካላት ሕዝውን ይፍክር ኣለዉ እቲ ዝመውት ግን ዘይፈልጦ ይመውት ኣሎ እዚ ከይፍጠር እዩ ልዑል ትዕግስቲ እንገብሮ ዘለና ኣብ ትግራይ ክመጽእ ዝግብኦ ልምዓት ክስርሑ ዝግብኦም ሰፋሕቲ ስራሕቲ ግን አይተሰርሑን ዘለዉ ሙከራዎች አንኮንስቲቱሽናል ልምምዶች እንዳሉ ስለማናቅ አይደል በደንብ ነው የምናየው ብጌታቸው ረዳ ዝምራሕ ዝነበረ ጊዜያዊ መምሕዳር ትግራይ ናብ ባይታ ወሪዱ ንኸይሰርሕ ዝተዋደደ ዕንቅፋት ይበጽሖ ከም ዝነበረን እዚ ኣብ ዘበን ስልጣን ታደሰ ወረደ ከይድገም ስጋኣት ከም ዘሎን ተሓቢሩ እዚ ዝሓበረ ድሕርቲ ኣዘራራቢ ንጌታቸው ኣውሪዱ ንታደሰ ዝሰቐለ ከይዲ ስግግር ስልጣን ካብ መዝነቱ ዝተኣለየ ጀነራል ተኽላይ ኣሸብር እንትኾን ሕሉፍ 2 ዓመት ስራሕ ከይተሰርሐሉ ዝባኸነ ግዜ ክብል ነቲ ድሕሪ ፕሪቶሪያ ዝተፈጠረ ዕድል ኣውሲኡ እዚ ምዃኑ ድማ ብጣዕሚ ይሕዝነኒ ዝበለ ወደ ሸብር ኣብቲ እዋን ዝተኣታተው ጽቡቓት ተበግሶታት ምንባረም እውን ገሊጹ ኣብ ትግራይ ሕብረተሰብ ብናጻን ብዲሞክራሲያዊ መገድን ሓሳቡ ዝገልጸሉ ዝኽእል ባይታ ምፍጣር ጀሚሩ ምንባሩ ዘብርህ ኮይኑ እዚ ሰናይ ጅማሮ ተጠናኺሩ ክቕጽል ዘለዎ ተስፋ ገሊጹ ዝርዝር ኣለና ብሰንኪ ኣብ ትግራይ ዝተወልዐ ኩናት ንዘበናት ኣብ መንግስትነት ዝነበረ ክቡር ህዝቢ ትግራይ ሕዚ መንግስትነቱ ዘኽታም መሪሕነቱ ጠላም ሕልሙን ተስፉኡን ጸላም ኮይኑዎ ኣብ ዕኒኒ ይርከብ ደቁ ካብ ብኽሪ ክሳብ ሕሳስ ልደ ንብረቱ ካብ መርፍእ ክሳብ ኣባዕሩ ስንቁ ካብ ዕኽቱ ቆልኡ ክሳብ እንተላመቱ ሂቡ ዝዓወ ተገድሊ ትማሊ ትርኣስ ገይሩ ኣብዘን ክልተ መረርቲ ጽንታ ናይ ምክልኻል ዓመታት እውን ተሰዊኡ ግቡእ ግን ክረክበ ይከኣለን ትግራይ ድሕርቲ መላምል ገቢራ ናይ ምድርዳር ዓቕሚ ፈጢራ ዓለም ናብ ዝፈልጠ ውዕሊ ፕሪቶሪያ ምእታዋ ዝመስረተቶ ግዚያዊ መንግስቲ ትግራይ ብናይ ባዕሉ ስንፍናን ብናይ ውድብ ሕልክስናን ዝግባእ ስራሕ ከይሰርሐ ህዝቢ ኣብ ጅቕጅቕ ደርቢ እዩ ናብ ካሊእ ምዕራፍ ዝተሰጋገረ ዝዓነወት ትግራይ ክትንሰኣርርን ዝተወት ዘፍሕቶ ክምለስን ኣብ ጠረጴዝኡ ዝርዝር መደብ ኮፍ ኣቢሉ ኣብ ዘይውዳእ ኣኼባን ዘየልምዕ ፖለቲካዊ ፀወታን ኣትዩ ብኽብሩን ብኽብሪ ህዝብን ዝተፃወተ መሪሕነት ትውድብ ናይ በደሉ በደል ምሩፃት ደቂ ህዝቢ ክድፍኡን ኣብ ደንበ ጸላእቲ እቲኻ ክውቅዕን ምግባሩ እዩ ዝብል ወቐሳን ንቐፌታን ብዙሕ እዩ ካብቶም ትግራይ ጸልሚት እዋን ተሎ ጥዋፍ ዓዶም ክኾኑ ካብ ውልቃዊ ህይወቶም ተላዒሎም ናብ ትግራይ ኣትዮም ሰራዊት ወዲቦምን ዓሊሞምን ዝደነነ ርእሲ ትግራይ ንምቕናዕ ታሪኽ ዘይርስዖ ቅያ ካብ ዝፈጸሙ ጀጋኑ ነባራት ተጋደልቲ ሓደ ወደ ሸብር ግዳይ እዚ ድሒሩ ዝመጸ ፖለቲካዊ ምድፍፋእ እዩ ዘድሐነ ነብሳት ባንዳን ትብልኦ ዝመርሐን ኣካላት ኣጻብዕተን ትጥቅማሉ ትግራይ ንኸም ወደ ሸብር ዝበለ ብፍጹም ብሄራዊ ስምዒት ተጋደለ ዘይትኸውን መስጊኢት ክሳብ እትኸውን ዝተበላሸወ ፖለቲካ ትግራይ ምምጽኡ ዝምልከት ክንሓቶ ረኺብናዮ ነርና ወደ ሸብር ዘረብኡ ዝጅምር ብመንጽር ተልእኹ እንትዕቀን እዚ ዝበሃል ፍረ ዘይፍረየ ንሱ ዝነበሮ ግዚያዊ ምምሕዳር ምኽንያቱ ብምብራህ እዩ ባዕላዊ ምኽንያታት ከም ዘለዎ ኮይኖም ነዚ ኩሉ ሓርጎጽ ገጽ ግን ኣብ ባይታ ወሪድካ ስራሕ ንከይስራሕ ዝገብር ውድቀትን ብፍላይ ድማ ነቲ መሪሕነት ሓኒቑ ዝሓዘ ኣብ ውድብ ሕወሓት ዝተፈጠረ ሓይሊ ምዃኑ ይብርሁ ብልጽግና ዝመደበና ፕሬዚደንት ዓይነት ኢልካ ኩሉ ነገር እውን ጥንቃቄ ክረአ ከይቕበል እውን ሓውሲ ዘለዎ ክሳብ ታሕቲ ትባይታ ዕርይ ተበላሽ سوين دولا استفاد من قد نرخم نيرنا بكا زرقرق يدو برقص تسد تحق زلم تستقرولو قبلون يدلي كن كان كان يستعين يوم الحري كقومون يدلي أم هو قسم فرد وين حرمو سرح ذي نبض حصير وقصيت نايزي سرح هي سرح يجيرون بقى وي تقايمون موز جور وانا قلنا دقيفهم كاين سرحون دوينا سنفر الكل أو جزيرنا وصارت تغير تايسور حيث من قصة بالكعادة دم أنت حكي خم حتى من ممكن مسزر نوعي كاو من قصة يسار حين زال بزبل كوين وحاد بروباغندا كمنا على بتاعت جزير حلو خلو هواتي زواحر كو جزير تحلي أنا سؤال أنت حسبنا عليه بس كذا نزار عروينا مسكال اليوم كلت عمد بقى زواحر مريض يورد منهم بقى بيروتاتو تايتكبر بقى
በቲ ተአሳሲሩ ዝስራሕ ነገር የለ ለኖ ዓለት ሰብ ኣብ ዘለፍቲ ቢሮ ናይቲ ደጋፊ እናተባለ ሶይላ ደው ኢላ ብላ ነገር በዚ ምክንያት ሓላፍነት ወሲዱ ትውድብ 50 ድሞራ ሓደ ሓላፍነት ዝሃብናዮ ትስራሕ ከመይ ይስራሕ ኣሎ መምራሕ ዘይኮነ ከይስራሕ ከመይ ንዕንቅፎ ኮይናታ ግዚያዊ ምምሕዳር ትግራይ ክልተ ክባር ናይ ተጋር ዓመታት ብምብላዕ ጥርትብል ስራሕ ክሰርሕ ዋላ እንተ ዘይተረኣየ ኣብ ትግራይ ግን ተዓፊኑ ዝነበረ ናጽ ሓሳብ ዕድል ረኺቡ ንዝተዓፈኑ ድምጽታት ባይታ ክረኽቡ ዓብይ በር ዝኸፈተ ክልተ ዓመት ምዃኑ ጀነራል ተኽላይ ሓቢሩ ካለት ዓብይ ተሰሪሑ ወላ ዝፈልታ ይመስለካ መንግስቲ ኣብ ትግራይ ዘይነበረ ነጻነት ተራይ ግዚያዊ ምምሕዳር ጊዜ ማለት ኩሉ ድላይ ተዛሪቡ ሓሳቡ ገሊጹ نورو النتات فترة زي بتاع معبي مسألة وني نغني نتكلم جار هذا كده في منقص هذا أنا تحاسب في تجزية ومحدار كامل يقدر من التريو استفلي كفت غد ميزنا مالت حدا كم زر كبريز من اللي زايول أفتك عمينة تعطيها منقصتي ناي بايتنا لو ناي جست يسلو ناي تبيله فلو ناي سراوت لنا ناي أوروبا لنا حدا سبسون أنت حزب وكالنا حزيت ثم عريم تواصلت في كان تركها ثم ناي جيسيزن ناي كابحوحة كاب سراويت الموسعي زلو طول متخلي استوصلنا درجة سراويت وناومي زغربن ياو إيرنا تنسألنا تناي ناي معفان نت بوليتيكا محدارو ناي مسبا لمدك زعون زلو مثلا عندهم يوم تم تقرا صنع تقوم تنكالوتن اجستيزن بدل بيوم في الناس عندك زكا بلونير زكا مسنير سو هم اللي خيدون اب فتحت الدلاي كان زاري كان يمكن نقرنا منالات قالوا يزغودالون كل خلي هون نتمنكسو تملسو وقالوا نزوص حق زعخل لي خلبوس تعباي ነገር زي ካብ ሰራዊት ተወኪሉ ብምእታው ኣብ ላዕለዋይ ጸፍሒ መሪሕነት ወደ ሸብር ብዛዕባ ዝሕዚ ኣብ ስልጣን ዘሎ ታደሰ ወረደ እውን ብጸጋም ብስጋኣትን ዘልዕሉ ሓሳብ ኣለዎ ወዲ ወረደ ናብ ፕሬዝዳንት ምድያቡ ኣብ ሕሉፍ ዘባኸኖም ዓመታት ከም ዘለዎ ኣሚኑ ሕዚ ተረኪብዎ ዘሎ ስልጣን ንግቡእ ረብሓ ህዝቢ ከውዕሎ ተላብዩ እንተኾነት ስልጣን በወለንታ ሕወሓትን ብባርኮት ኣብይ ኣሕመድን ምዃኑ ነቲ ዘሎ ነገር ዘጋድድ ተፈጥሮ ክህልዎ ከም ዝኽእል ገሊጹ ዓብይ ብስሒት ዝነበረ ምናልባት ዚክ ግምት ካተሎ حديث سيكون المزل بتفلت عمل على فريقه أفت أيسرحه من تنبالون العالم الصحيح كو سد صغير ما زحشة سرح سيكون أو زنورين كان أي تقوم أنا إذا بنقصون الناس عنا تزلوا يكون أنت زقموا الواحد الناس عنا تزلوا يكون وكل نوع هذا حوحاتي قلت كودو سوي ممكن لك لو معلوم توكلنا يتقاوم أو كبد أمراضات كوينو زتقبل حلاف نتيجة لمنتلن بتاعنا واحد زللي وهذا لو ما نتلاقيهم أبيس إحنا زلوا ناي واحد كفر ما نتلاقي السو زوالو مدواري حدا زوالو نهجو رزقي تقوينو እንደይ ክንደናይ ይፍጽምዎ ካሊ ጉዳይ ኮይኑ ካብኡም ብንተይ ድማ ባሲያት ከው ብናይ ዋዕላይ ክኸድየት ድማ ኣብ ፈተና ያትከውን ስለዚህ ኣዕርዩ ኣሸጋሪ ኩነታት ዝተቐበሉ ሓላፍነት እዩ ነተለና ተኽላይ ሸብር ኣብ ትግራይ ለውጥ ክመጽእ ዝኽእል ምጥንካር መንግስትነትን መንእሰይ ናብ ቀዲም ምምጻእን ቁልፍ መደብ ብሄራውነት ክኸውን ተሎ ጥራሕ እዩ ኢሉ لعلوت أززت سراويت زوسنو وسانم نتحزي أب تقراي تفتيرو زلو قلولاو لعول قدا كم استتصاوته فلما مرحي أزاز جنبار دبوب دحيرو أزاز أرمار وعته دحراي دما أبال لعلواي مرحنة كزياو ممحدار كوينوز تقادله جنرال تخلاي الشبر ود شبر قليتو جنرال تخلاي الشبر مستقالنا بزنبروت أنحيت حوحات برة العلاق تقالس زوسنت ኣብ ኢትዮጵያ ዝነበረ መንግስቲ ወታደራዊ ኣገዛዝ ኣስለ ዝኽተል ዝነበረ ምስበለ ሕዝብ ትግራይ ዝፍተን ዘሎ ብብረት ተሓጊዝካ ፖለቲካዊ ድሌት ንምስጓም ዝግበር ዘሎ ኽያዶ ኣዝዩ መሕፈሪ ክብል ገሊጹ ኣሎ
ወታደራዊ ሓይሊ ናብ ፖለቲካዊ መስርሕ ኣትዩ ክሕምዙቕ ዓቕሚ ብሄርካ ምጥፋእ ወጻይ ረብሓ ይብሉን ዝበለ ወደ ሸብር ነቲ ውድብ እውን ከም ዘይጠቕሞ ኣብሪሁ ሰራዊት ህዝቢ ንዝወሰነ ውሳነ እዩ ደጊፉ እዚ ድማ ትክክል እዩ ዝብል መማጎት ዘለዎም መሪሕነት ሕወሓትን ነቲ ወፍሪ ኣብ ቅድሚት ኮይኖም ዝመርሑ ጀነራላትን እዚ ውሳነ ሰራዊት ካብ ዝመሓላለፍ ናብዚ ኣብ ትግራይ ዝተረኸበ ረብሓ እንተረድኡ ኣይስምዑን ጀነራል ተኽላይ ቀደም ኢሉ ብብጾቱን ዝተተሓዘ ቅዋምን በዚ ምክንያት ዝተፈጠረ ፖለቲካውን ጸጥታውን ቅልውላውን ኣመልኪቱ ካብ ዝተዛረቦ ውሱን ቃል እንሆ ተተዓባብያና ኣብ ትናይ ትግራይ ናይ ሕወሓት ፖለቲካ እዩ ዝኾነ ሰውን ዝፈልጦ ስኻና ኣርኻውን ስልጣንስ ወታደራዊ ሓይሊ ክትሓዚ ዝብል ኣብ ሕወሓት ብስሩ ሕወሓት ዝተመስረተሉ ምክንያቱ ወታደራዊ ሓይሊ ስልጣን ስለዝሓዘ እዩ ደርጊ ማለት እዩ ሕዚ እዚ ብስሩ ኣብ ሕቶ ኣብ ግዛዕ ዝፈፀ ይኮነ ዋላ ነዊሕ ግዜ እኳ ሕዕና ተነበርና ካብቲ ናይ ሕወሓት ፖለቲካ ኩነታት ትግራይ ገለ እንፈታ ንሰ ብለካስ እዚ ኩሉ መስዋዕት ዝኸፈልናሉ እዚ ኩሉ ገና ቆልዕና ጀሚርና ዝተምሃርናዮ ፖለቲካ እንተሃልያ እዚኣ ፖለቲካስ ብረት ትሓዝ እንትብል ኣብ ህይወተይ ከምኡ ዝሓዘት ኩሉ መዓልቲ የለን ባይዞ ፈፂሙ ሓሲቡ ይፈልጥ ከምኡ ዘሎ ኣነ ህዚ ክንመሃረሉ ዘለና ኣብ ትግራይ እዚ ብዕስለ ምሕሳብ ደው ክብል ኣለዎ ናይ ብሓቂ ኣነ ብጣዕሚ የፀር እዚ ብዙሕ ነገር በላሽና እዩ ንድሕሪት እውን ተመሊስና ናይ ሕወሓት ግዛት እንተሪእና እንከምዚ እየ ዝበላ ኣብ ዝኾነ ቦታ ሓሳብ ትጅመር ብዘሎ ናይ ኔትወርክ ዓቕሚ ናይ ርክብ ዓቕሚ ናይ ብዙሕ ይገብራ እሞ እቲ ሓሳብ ግን ናይ ብዙሕ ኣይኮነ ድኻ እያ እቲ ሓሳብ ሓንቲ ናይ ሓደ እያ ትኸውን እቲ ሞቭ ዝነበረ ኣን ዲሞክራቲክ እዩ ከም ዝበለ ኢሞሽናል መድረክ ምንም ዘየድሊ ስለዚ ከምኡ ኮይኑ ድሕሪኡ ውሳነና ይተግበር ዝብል ከዓ ንቀፂሉ ኣነ እቲ ላዕለዋይ ኣመራርሓ ሙሉእ ንሙሉእ ኩሉ ተቐቢልዎ ከይዲ ዝብል እምነት የብለይን ሕዚ እውን ዝረኣያ ዘሎ ኣብታ ናይ ሕዚ መንግስቲ ብሓሳብ ደረጃ ዘይቕበሎ ምዃኑ ይገልፅ እዩ ብተግባር ግን ይካየድ ኣሎ ሃት በለ ንእሽተይ ናይ ምድንጓይ ተራ ይፃወት ዘሎ እምበር ናይ ምድንጓይ ተራ ይፃወት ኣሎ ከይሰልጥ እዩ ዝገበር ዘሎ እምበር ዝቐየሮ ዛየለን እዚ ማለት ትርጉሙ ሙሉእ ንሙሉእ ብግልፂ ማለት በአደባባይ በቃ መንግስቲ ዘፍረሰ ነይሩ ናይ ኳር ዝበሃል ኩሉ ነገር በቃ ፕሬዚደንት ተቐየር ብጣዕሚ መንግስቲ ዘፍርስ ከም ዘሎ ካብ ጀሚሩ ነገር ከም ዘለዎ ተባላሽ ኣብ ደን ዴስኣት ማለት ጀመረ መንቀሊኡ ዘይተፈለጠ ሓደጋ ባርዕ ሓዌ ክሳብ ሎሚ ኣብ ቁፅፅር ከም ዘይወዓለ ተገሊጹ መንግስት ፌደራል ናብ ክልል ትግራይ ኣብ ዝለኣኾ ደብዳቤ እቲ ባርዕ ጠጠው ንምባል ዝከኣል ኩሉ ክገብር ምምሕፃኑ ዝዝከር ኮይኑ ቲቢኤስ ናብቲ ከባቢ ደው ኢሉ እቲ ኩነታት ክርኢ ፈቲኑ ኣሎ ሰለሞን ተክለ ሃይማኖት ነባሪ እቲ ከባቢ እዩ ምስትካልና ኣብ ዝነበሮ ናይ ስልክ ጻንሒት እቲ ባርዕ ጠጠው ክብል መንግስታውን ዘይመንግስታውን ትካላት ክረባረቡ ጸዊዑ ኣሎ እቲ ባርዕ ሓዊ መንቀሊኡ ዋላ እንተ ዘይተፈለጠ بسبب مويان بنبرت اتخابابن اتحدقا نمتفاء ربربنا تقبرا كم زخونا حبيرو الله كابتز تلعالي بارع استاد 5 كيلومتر رحقت زلو سنة عسران حادن زبوع القدام مريم ديبو امنت هايمانوت ارتودوكس نسرعت اتباع البدموق نمخبار مدلواتو كم زوجنن بتبارع حو كي تسكنو اتباع نكخبر نتبارع حو نمتفاء ربرب كقبرو نبارت خبابي تصويع الله مسا سلمون زكايرنا يوناي سلكت انحيت تخطاتلنا نملس اشي انا سلمون تكل ሃይማኖት ይባል ያ ተወላዲ ኻቢ አተ ናቱ ሁነታት ያ ዘመንጎ አጥብ እንዲው ከተማ ዳስላሴ ለመራገጥ ከ15 ኪሎ ሜትር ከፋይ አፋርና ና ትግራይ ቦታ ጫፍዩ ጋርሞይትና በኋላ ወይካ ወንበርታ ሆኖ ፖሊሱሞ ወንበርታ بحال نبهال انتن اجري هذا غير مورتي عصاب هو ناسنا لا انتن افتكافاي قاتمو هو زاجد ياو تو بارحاوي ياو تخاوي او تفطرو يخوني تسرح بارحاوي ياو عصار قال نقصاصلو بوتاي ناس تاع كمالي مشات نيره 14.6 هكتار زشفن بارحاوي هم نيره او لا حواليتا مالتي
ያው ለማንቱን ሰማያት የሞላው ጣም خب رحق ስለሆነ ኃይል ሰብ ግዛ ና መግሪ ሓደና እንትና ሓገዛት ተገፋት ቴክኒካልና ሰማያውና አተሞላውና ተወረዳ همزي المثل هو هذه لو ما عندي على 10 شهر انت دي صح حدي يافت مريم ديو نبال حوي قدا مني يافت كفاف هذا تجت موانيوس ያው ከ5 ኪሎ ሜትር 7 ኪሎ ሜትር ሄካ ማለት ይገረ ታይባል ገዳ ማርያም ዲዎ አዊ ገዳሚ ኢሳሐደ ሰነ ይخبر ጣን ሰጥህና خل ደን ለዓረፈት ታሪካዊት ገዳሚያ هو تحت صاحينه እንትን ያው ማመኑን ሁሉ እግረ መንገዶ ወጥቶ ገዳሙና ከሰአን ሁሉ ተመጪ ያው ረበረብ ተጥቅበት ተቦ ጀህላው ለስግና ስታንዱ እንትን ለብልጊ ስለሌለ ያው ተጉብኝት ሁሉ መጪ ሰዓማይ አማናይ حاجزوله تا ገዳምለ እግረ መንገዱ ድጋፍ ተገብር هو ማህበረሰብ እዚህ ሶሻል ሚዲያ ለለው እንቅስቃሴ هو تخك تبعد اني يصل جين تو اماناي እግረ መንገዱ ከድህነሉ ለኸልነና ሁሉ ፍረጥና ታሪካዊ ዕለት ከያደዚድ ወኸይ ቀርጥ ሁነታት هو ለዋይነትና ሁሉ ሆና ኸይዶ ከሰአል ተጋጣሚ ሲሰዋል ሃገራዊ ፈተና 12 ክፍሊ ካብ 23 ሰነ 2017 ዓመተ ምህረት ጀሚሮ ኣብ 4 ዩኒቨርሲቲታት ትግራይ ከም ዝወሃብ ቢሮ ትምህርቲ ትግራይ ገሊጹ ኣብ ዘመነ ትምህርቲ 2017 ዓመተ ምህረት ኣብ ምምሃር ዝሓገዩ 17480 ደቂ ኣንስትዮ ዝርከብኦም 36300 ተምሃሮ 12 ክፍሊ ካብ 23 ሰነ ጀሚሩ ፈተና ከም ዝወስዱ ኤጀንሲ ምርጋጽ ጽሬት ትምህርቲ ኣፍሊጡ መራሒ ጉጅለ ምምሕዳር ፈተናን ምዘናን ተክለ ሃይማኖት ገረዝሄር ኣብ 4 ዩኒቨርሲቲታት ትግራይ ኣትዮም ፈተና ዝወስዱ ተምሃሮ ካብ ዕለት 21 ክሳብ 22 ሰነ ኣብ ዝተመደበሉ ዩኒቨርሲቲ ከም ዝኣቱን ዩኒቨርሲቲታት እውን ምድላዋተን ምውጋነን ሓቢሩሎ እቲ ሓላፊ ወሲኹ ከም ዝሓበሮ እቲ ፈተና ብወረቐትን ብበይነ መረብን ከም ዝወሃብን ካብቶም 36300 ተፈተንቲ ተምሃሮ እቶም 14447 ተፈጥሮ ሳይንስ እቶም ዝተረፉ 21853 ድማ ተምሃሮ ሕብረተሰብ ሳይንስ ከም ዝኾኑ ገሊጾም ከበል ቢሮ ትምህርቲ ኣፍሊጡ ታሪኽን ጅግንነትን ህዝቢ ትግራይ ተሰኒዱ ናብ ቀጻሊ ወለዶ ንክመሓላለፍ ዝተጀመሩ ስነዳ ታሪኻት ተጠናኺሮም ክቕጽሉ ይግባእ ተባሂሉ እዚ ዝተባሃለ መስተንክራዊ ውዕሎታትን በርቃዊ ጅግንነትን ህዝቢ ትግራይ ዝሓዘት ዘብዒ ህዝቢ ዘርእስታ ሓቀኛ ታሪኻዊት መጽሓፍ ኣብ ዝተመረቐትሉ እዋን እዩ ኣብቲ መድረኽ ዝተረኸበ ኣዛዚ ኮር 443 ተጋዳላይ ሙዑዝ ተስፋይ ዝምረቕ ዘሎ መጽሓፍ ምእንተ ህዝቢ ኢሎም ህይወቶም ንዝገበሩ ምዝካረን ሕድሮም ከመይ ከም እነፈጽሞን ዝሕብር እዩ ዝበለ ኮይኑ ኣብ ቅንያት ሰማዕታት ትምረቕ በምህላዋ ድማ ፍሉይ ይገብሮ ሰማዕታትና ብቃል ኣብ ዓመት ሓደ ግዜ ዘይኮነስ ብተግባራዊ ስራሕ ክንዝክሮም ይዝግባእ እውን ኢሉ ሓላፊ ሎጂስቲክ ኣርሚ 44 ተጋዳላይ ገብረ መድህን ተስፋይ በወገኑ ዝዋኣት ክዝከሩን ከለው ታሪኾም ካብ ምስናድን ሕድሮም ናብ ወለዶ ካብ ምሕላፍን ይጅምር ዝበለ እንትኾን ኩሉ ጸገማት ተጻዊርኩም ታሪኽና ክንስንድ ኢና ኢልኩም ታሪኽኩምን ታሪኽ ብጾትኩምን ስለ ዝሰነድኩም ክብሪ ይግበአኩም ከበል ገሊጹ ውዕሎን ጅግንነትን ኣርሚ 44 እተዘንቱ እታ ዝተመረቐት መጽሓፍ ኣብቲ ምረቓ መራሕቲ ኣርምን ኮራትን ከምኡ እውን ስድራ ስዋኣትን ዓበይቲ ዓዲ ማይነብርን ተረኺቦም እዮም ተወሳኸለና ويني حقنا يمخبر لمن يلقد بحق مخد لينا يسوي يلقد حقنا يقول لهم تخيلوا جن ما نمسوي لسعوتك سلازي حقنا يمخبر حق تتخيل عن حزبي ترقاقي يحضر ترقاقي يقول كاوزي زينا خن حاسب زقبنا مس تمصحف كن نرك لنا ازي ام خن حاسب لنا عب متكلنا سف زي يبل صاورة حدر سوات علنا زي قالنا كنحدث قالنا كنصنع ممكن يقبا زي عبد حلف سمون حزب تግራይ ኣብ ኬንዳ ኣብ ጭቃ ኣብ ሕማም ዘሎ ተፈናቃሊ ህዝብና يأكل بلله سمع منقص تسئل له
حيون تصفو أب سراويتو حيون تصفو أب حد النوتو ስለዚህ ኣብዚ ዘለና ተጋደልቲ እዞም ስውኣት ዝገደፉልና ሓደራ ዘይተፈፀመ ነገር ስለ ዘሎ ልዕላዊ መሬትና ንምኽባር ዝተማዘበለ ህዝብና ንምምላስ ኣብ ውሽጢ ፀላእ ዘሎ ሓራ ዘይወፅእ ህዝብና ሓራ ንምውፃእ ኩሉ ካባና ዝድለ ነገር ክንገብር ኣብዚ ብኣጋጣሚ ኣብዚ በዓል እዚ ቃል ክንኣቱ ይግባእ ዝብል ሓሳብ ከቅርብ ይደሊ ኣብ መወዳእታ ቲቢኤስ ቲቪ ስሩዕ ፈነወ ካብ ጀመረሉ ግዜ ጀሚሩ ክሳብ ሕዚ በብወርሑ ፍሉይ ትኩረት እናፈለየ ቀንዲ ዋኒን ዜናን መደባትን ክኸውን እንዳገበረ ምምፁ ዝዝከር እዩ ኣብ ዝወርሒ ሰነ ድማ ቀንዲ ትኩረት ትካልና እቲ ኣብ ሕሉፍ ፅንታ ትግራይ መስዋእቲ ከፊሉ ትግራይ አንጻራዊ ሰላም ክትረክብ ዝገበረ ጅግና ተጋዳላይ ምዝካር ይኸውን ትግራይ ዝተማልአ ሰላም ዘላቂ ቁጠባዊ ዕቤትን ዘተኣማምን ዲሞክራሲን ክህልዋ ንኽብራ ዝወደቁ ክትዝክር ንህልዋ ደቃ ድማ ተስፋ ዘለዋ ብሄር ክትከውን ይግባእ ንብል በዚ መሰረት ኣብ ዜናን መደባትን ትካልና ተዘካራይ ጅግና ናይ መኸተ ሓይልና ብፍሉይ ኣብ ምርኣይ ንርከብ እዚ ፍሉይ ናይ ትኩረት ዛዕባ እዚ ንሎሚ በዚ ስዕብ ትሕዝቶ ክንዝክሮ ኢና ያው ህፃን ክባን ብጣዕሚ ከቢድ ነይሩ 2013 ከቢድ ነይሩ ሽዑ ጓለዩን ህፃን ነይሩ ኣጓል 9 ወርሕን ሃለይቲ ኩነታት ተፈጢሩ ዓመትን 5 ወርሕን ስካብ ዝገብር ፀኒሐ ምሳኣ ካው ኣደየላትኒ ንእሽቶን ሓፍተይውን ኣላ ምስ እንተ ላሚዳ ደሓን ምስ ኮነት ከቢድ ነይሩ ኣብቲ ሽዑ ሰዓት ኣነ ክወፅእ ከለኹ ብጣዕሚ ከቢድ ነይሩ እንድሕር ዘይተቃለስካ ዋጋ እንድሕር ከፈልከስ ክትነብሩ እንደሰይብላከን ወፅኤ 2014 መስከረም ይወፅኤ ዓደም ሓራ የተዋግኤ ኣብኡ ላይ የተዋግኤ مؤسسة تقديم خبيت خلتي إجرائي نيرة ያው ዚያለ ሰይን ሽታን ላላታ ዝረዘረ ደሓኒ ኣይላዓለኒ መስከ ፈጣሪ ካው መጽብዚ ሕክምናውን መድኃኒት ብዙሕ ኣይናራን ብሽዕ ሰዓት ብጣዕሚ ከቢድ ነይሩ ገድል ዳ እንዴ በሓደ ገጽ ጽቡቕ እንዲ ግን ከዓ ከቢድ ያው ኣነ ልተዋጋእኽሉ ካብ መቅደላ ዩኒቨርሲቲ እስካብ ካራም ሽጌ ተዋግኤ መጨረሻ ካራም ሽጌ ተዋግኤ أشعرت لما نسحبي نيرو 10 شهور ما تحضري توعي دارجع من سحبي نيرو أنا مسوي تأخذ ناو نفط بوتا سايتهم ولا سن بتأتيك نقرن خلو أنا مسوي تأخذ أيتهم ولا سناو كون متخلنا على درون نيرا أروعت كل تقاطر خلت ليتي أنا توقعزنا بزي ما أنا معرفتي مجيو كي ولا أنا كيستنا زي رايا مساعتنا عوي بوتا مهاني فورتنجن كباب رايعي مشان مجيو احنا قال لاستيومنا نشان هي وتسرعنا شنبر كنا متسهلين بتعمل شكرنا كنا ذات من دعنا زرو خلكس بزحونا يتأنا حقون يفتل تأنا حلا ساعات كان بزح حساب تفالتي بزح تاريخ تسرحي ما كندي جوغانو ريخي تفالتي يوم قال خد سنة يوم كل خا تعمي خودك كنبر تبون دي نهلا خاص كاوز خانة تبوا يزبها الكنكاس تمليس كاوزي متيخي كتريا خلا خي مدحاني أكل كوديلكي مدحانيت إنكي سان مدحانيت إجرو قررت كله سان مدحانيت إيد قررت كله سمعك بتعب سارحنا خن ولا نخلنا لنا سان زم حضرنا سان كم زجورنا وزتو سان لنا ما نقصت للي ونعيم بي أنت عذر عذر خبيتي بتعب أتي قد أكاي كبراتن كبرانن نلومي زبلنا يوم زيناتات أبزي خنبيتنا لنا حزون مز ترفو مدلوات بي اس تلفزيون سنايت أنحيت كخونلكم نمنا سلام